ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ዝገርመኩም ኣነ ክዕልል እንድየ መጽየ ናፊቐኩም እንዴ። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ድሕሪ ኣውደ ዓመት ወይ ከዓ ድሕሪ ሓዱሽ ዓመት ማለት እዩ ብሰላም ተራኺብና ኣለና። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። እዚ ቀዳማይ ቪድዮ ሒዝናዮ ዝመጻና ማለት እዩ፣ ከም መዘናግዒ እውን እግረ መንገዱ ከም ሓበሬታ እውን እናሰሓቕና ንሪኦ እዩ ማለት እዩ። እዚ ሓውናስ ብጣዕሚ ኣዝዩ ብሱል ደራፊ እዩ። ካብ ደርፍታቱ ከዓ ኣብ ዝሓለፈ እዋን ማለት እዩ ምስ ዲኑ ሓንቲ ደርፊ ሰሪሖም ነይሮም፣ ናይ ኣብዴሌ ዝበሃል ናይ ዓፋርኛ ደርፊ ተዘይተጋግየ ማለት እዩ። ሽዑ ተፃዊቶማ ብጣዕሚ እያ ፅቡቕ። ኣኔንቲ ኮድያ ገለ እያ ትበሃል። ብጣዕሚ ከዓ መሳጢት ደርፊ እያ። ናይ ነዊሕ እዋን ተዘክሮ ዘለዋ እያ። ማስተርፒስ እዮም ዝብልዋ ካልኦቶም። እንታይ ዓይነት ደርፊ ይፈቱ፣ ብኸመይ ከ ሰሪሕዋ፣ እንታይ እዩ ተዘክሮ ዘለዎ ምስታ ደርፊ ገለ ዝብል ሓሳቡ ገሊፁ ስለ ዘሎ ክንሰምዕ ኢና። ፍሉይ ፍቕሪ ይደሊ ምስታ ደርፊ እቲኣ። ንሳ እታ ኣኔንቲኮ ትብል ደርፊ። ካብኡ ናብኡ እንተይወፃና ጉዳይ ደርፊ ሕዝ ኣቢልና ከዓ ናይ ናሆም መስተ እዩ። ንኣድማስ ሚውዚክ ሰብ እንታይ ዘይበለ ዝብል ደርፉ ክሳብ ሕጂ ማለት ካብተን ዘይተኸፈላ ደርፍታት ሓንቲ እያ። ገንዘበይ ትበኒ እንተኮይንካ ሃበኒ፣ ዘይትበኒ እንተኮይንካ ግን ዝዓይነቱ ዘረባታት እዩ ተዛሪብዎ ማለት እዩ። ንኣድማስ ሚውዚክ ብዙሕ እዮም በቲ ጉዳይ እዚ ማለት እዩ ተኻቲዑሉ ማለት እዩ። ናሆም መስተ ገንዘበይ ኣይተኸፈልኩምን እየ፣ ብዙሓት ደርፍታት እዩ። ሰብ እንታይ ዘይበለስ ትፈልጡ ኢኹም፣ ብጣዕሚ ኣዝዩ ዝገርም ደርፊ እዩ ማለት እዩ። ክሳብ ሕጂ ኣይተኸፈለንን እዩ ዝብል ማለት እዩ። ስለዚ ገንዘብ ከም ትረኽበሉ ይፈልጥ እየ ዝዓይነቱ ገለ ፈኸራ ዘለዎ ዘረባ ተዛሪብዎ ኣሎ፣ ትሰምዕዎ ኢኹም። ክሳብ እቲ ዝረኽቦ ማራ እየ ድስንብድ ስቲል። በዚ ኣጋጣሚ ከዓኒ ስጋብ ሕጂ ዘይተኸፈልኩላ ሰልደያ። ቅጽል ኣቢልና ንሪኦ ናይ ጉዳይ ሳዋ ሽኮርን ኪሮስን እዩ ማለት እዩ። ክልቲኦም ተመላሊሶም ኣለዉ። እቲ ዘመላለሶም ጉዳይ ከዓ ሳዋ ሽኮር ንኪሮስ መልእኽቲ ልኢኹሉ ነይሩ። ኪሮስ ከዓ፣ በዓል ኪሮስ በዓል ሰጠነ ኩሎም ብቐዳማይ ትብሎ ነበርካስ ሓሶት እዩ ዝብል ዘረባ እዮም ነንባዕላቶም ይመላለሱ ኣለዉ። ንሰምዖም እዩ ዝኸውን ማለት እዩ። ኲናት ክንገብር ኢና። ናይ 20 ዓመት ተመኩሮ ኣለኒ ናይ ኲናት። ደርፊ ናይ 10 ዓመት እዩ ዘለኒ ኢልካ ትማሊ ተዛሪብካ። ብዙሓት ካብ ማዕበል፣ ሳሙኤል ሃይለ ራዕዶም ዝምልከት ከዓ ማለት እዩ። ንቢትወደድ ንሕና ስርዓት፣ ዘይሕጋዊ ስርዓት ስለ ዝኾነ ኣሲርዎ ወይ ከዓ ኣሲሩ፣ ዘይሕጋዊ ስርዓት እሲ ጨው ይሕቅቕ እምበር ኣይኣስርን ዝብሉ ዘለዉ ብዙሓት ሰባት፣ ንሕና ናቱ መርኣያ ኢና ንኽተል ገለገለ ዝብል ዘረባታት ሒዞም መፂኦም ኣለዉ። ንምንታይ ከም ዝኽተልዎ እውን ይዛረቡ እዮም ማለት እዩ። ክትሰምዑ ኢኹም ኣብቲ ጉዳይ። ኣብ ኤርትራ ክልተ ዓይነት ጥርጠራ ኣለዋ ኣብ ስርዓት እዚ። ወይ ሰራቂ እዩ ወይ ጀሃድ እዩ። ንቢትወደድ ልዕሊ ጅግንነቱ ኣተሓሳስቡ እየ ደፍቅሮ እቶም ሰባት። እሺ፣ ጽምዶ 16 እዩ። ንግደት ኣቡነ ኣንበስ ታሪኽ ክልተ ህዝብታት እንትድገም። ካሊእ ብጌም ድዩ ብኻሊእ ኣይፈልጥን እየ። ኣፈወርቅን ዘርእሰናይን እዩ። ንዮሃንስ ንጆን ብላክ ድረፈሉ ግዲ ኢልዎ ማለት እዩ። ወይ ከዓ ቅፅዓት መስለኒ ተተጋግየ። ብክራር ዘርእሰናይ ዒሕ እንዳበለ ይደርፍ ኣሎ። ሃንሰይ ወዲ ሃዘሞ ገለ እንዳበለ ማለት እዩ። ሰምዕዎ ትኾኑ ኢኹም። ዮሃንስ ወዲ ዘሞ በዓል ሳእኒ ጠላሞ በዓል ፕሬዚዳንት ግዝያዊ መንግስቲ ትግራይ ማለት እዩ ዝተዛረብዎ እዩ። TPLF ክፈርስ የብሉን፣ ናይ ታሪኸይ ሓደ ኣካል እዩ ኢሎም ገሊፆም ኣለዉ ማለት እዩ። ክፈርስ ተኾይኑ ሕጋዊ ገለገለ ዝበሃል መንገድታት ዝበሃል የብሉን፣ ንምፍራስ እውን ኣይክሕሰብን እዩ ዝብል ሓሳብ ኣቕሪቦም ኣለዉ። ትግራይ TPLF ሓድሽ ፓርቲ ኣይኮነን፣ ኣብ ናይ ፖለቲካ ፀወታ ኣትዩ እውን። ጓል ራያ ደቂ መቐለ መፂኹም ደቂ እንደርታ ማለት እዩ ተዛረብልና ኣይትበሉኒ፣ ንስኺ ሓንሳብ ኣቲኽዮ ስለ ዝኾንኪ ገለ ኢሎም ዝልእኹላ መልእኽታት ኣሎ፣ ስምዕዎ ኢኹም ንስኻትኩም፣ ኩላና ክንሰምዖ ኢና ማለት እዩ። ንኣነ መፂኦም ይፅሕፉለይ ብውሽጢ ጓል ራያ ሃምዚ ኮይኑ ሃምዚ ኮይኑ እመ ትኾን ኻኻ ደይ ትፅሕፎ ኣነ ማዘረኛ ክብሉኒ እዮም። ናይ መወዳእታ ርእዮት ማለት እዩ። ጋዜጠኛ ቴድሮስ ጸጋይ እዩ ዝበሃል። ህወሓት ፕሮፌሰራታ ክትልእኾም ከላ ኢሉ ዝተዛረቦ ዘረባ ኣሎ። እንታይ እዩ ኮይኑ፣ እንታይ እዩ ገጢምዎ ነይሩ ቅድሚ ሕጂ ገለገለ ዝብል ወግዕታት ንስኻትኩም ኣካል ናይቲ ዘረባ ጌርኩም ክትወስድዎ ኢኹም ኢለ ይግምት። ኣብዚ መፂኦም ፕሮፌሰር ተባሂሎም ግዛዕ ምናምን ማለት ምንም ዓይነት ሴንስብል ዝኾነ ኣንደርስታንዲንግ ዘይብሎም። ኤኒወይስ ንኹሉ ኩላምሉ ብጣዕሚ ብጣዕሚ ኣዝዮም ኣዝዮም ዝገርሙ ዘረባታትን ወግዕታትን ኣለዉ። ንስኻትኩም ኣብ መላእ ዓለም ኮይንኩም ትከታተልዎ ነዚ ቻነል ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ከተባጽሑ ብኽብሪ ይዕድመኩም። ነባራት እንድሕር ደኣ ኮይንኩም እውን ድማ ከምቲ ዝተለመደ ሃናጽ ዘበለ ርእይቶኹም ክትጽሕፉለይ፣ ክቕጽል ማለት እዩ። ላኪ 5790 ዘርኢት ጅግና፣ ጅግና ኤርትራዊ ኢልዎ ኣሎ ማለት እዩ። የቐንየልና ንዘርእሰናይ እዩ ዝብሎ ዘሎ። ሓራይ ናብ ናይ ሎማዓንቲ ቪድዮ ቅድሚ ምሕላፍና ሓንቲ ርእይቶ ክውስኽ እየ። ሰላም ተወልደ መድህን እያ፣ ኣጆኻ ቀጽሎ ዝበለትኒ። እዚ ሃናጺ ዝኾነ ርእይቶ ስለ ዝኾነ እዩ። ብዙሓት ርእይቶ ካብ ጸሓፍኩምለይ ሰባት፣ ወዲ ኤረይ፣ ኣቱም ርኹሳት ቆልዑ ንህዝቢ ዝውክሉ ኣይኮኑን። ሽደን ድማ ብጣዕሚ ለባም ኢኻ፣ ኣጆኻ ቀጽሎ መደብካ፣ እቶም ርኹሳት ቆልዑ ኢሉኒ ኣሎ ማለት እዩ። ትኽክል እዩ። ህዝብታት ኣይውክሉን እዮም። እዞም ዝፃረፉ ዘለዉ ዓዲ ሒዞም ሹም ሒዞም ገለገለ ጥራሕ ክንፃረፍ ኢና ኢሎም ዝፃረፉ ዘለዉ ሰባት ወይ ከዓ መናእሰያት፣ መናእሰይ ዋላ ተኾኑ ኣተሓሳስብኦም ግን ትኽክለኛ ከም ናይ ህፃውንቲ ቆልዑ ዝኾኑ ሰባት እዚኦም ንዓድን ንህዝብን ኣይውክሉን እዮም። ኦፍኮርስ ክትፈልጡ ዘለኩም እውን ንሱ እዩ። እቲ ብትግራይ ዝፃረፍ፣ እቲ ብኤርትራ ዝፃረፍ፣ እዚኦም ብምልኦም ዓገብ ኢና ክንብሎም ዝግባአና። ባህልኹም ተምሃሩ፣ ነውሪ እዩ ፅርፊ፣ ፀርፊ ክትፃረፉ ኣይግባእን፣ እንታይ ክገብረልኩም ኢና ክንብሎም ዝግባአና ማለት እዩ። እዚ ትኽክል ኢልካ ኣለኻ፣ ትኽክል ኢልኩም ኣለኹም ኩልኹም። ናብ ናይ ሎማዓንቲ ቪድዮ ንስገር። እስኪ ንእሽትለይ ናብዚ ሓውና ንመለስ። ብጣዕሚ ኣነ ኣድኒቐዮ። ኣኒንቲኮ ትበሃል ደርፊ ብጣዕሚ እዩ ሰሪሕዋ። ኣብ ዝሓለፈ ሰሚዕኹማ እንድሕር ደኣ ኮይንኩም ብጣዕሚ ንሕና እውን ተገሪምና ማለት እዩ። ከምዚ ዝኣመሰለ ድምፃዊ ንነዊሕ እዋን ዝሰርሐ ዝመስል ድምፁ ሲ ብጣዕሚ ዝለደየን ዝተሓሰየን ጎሮሮ እዩ ዘለዎ። ብጣዕሚ ኣዝዩ ሓያል ዘያማይ ምዃኑ ኣብታ ደርፊ ናይ ንእስነቱ ክትከውን ትኽእል ምናልባት ገሊፁ ኣሎ። ረሽድ ይበሃል ተዘይተጋግየ ማለት እዩ ዝሓውና። ምስ ዲኒ እዩ ሰሪሑ ነይሩ ዝሓለፈ ሙዚቃ እሞ እስኪ ንቐፅል እቲ ጉዳይ ንርኣዮ ንስማዓዮ። ኩለን እኮ ሓደ እንድየን ካብኡን ናብኡን ግን እዛ ሕጂ ደሓን ትስማዕ ዘላ ደርፊ ካብ ንእስነተይ ኣትሒዘ ነዊሕ ግዜ ሰምዓ ስለ ዝነበርኩ ኣብ ፍሉይ ጦብላሕታ ጥራይ ዘይኮነ ፍሉይ ፍቕሪ ዘለኒ ምስታ ደርፊ እቲኣ። ንሳ እታ ኣኒንቲኮ ትብል ደርፊ ንሳ እታ ፍሉይ ጦብላሕታ ዘለዋ ማለት እዩ። ብዙሕ ቋንቋ ምፍታን ደስ ዝብለኒ። ኣኒንቲኮ መሓራግራ። ኣነ ዋላ ትርጉማ እየ ዘይፈልጣ እምበር ይገርመካ እዩ። ኣብቲ ብቐዳማይ ዝሕለፍካዮ ሲ እቲ ናይ ብቐዳማይ ዝነበረ ኣገላልፃኹም ነቲ ሙዚቃ ብጣዕሚ ተመሲጠ ስለ ዝሰምዖ ከምዚ ዝፈልጦ ነዊሕ እዋን ዝኽሪ ዘለኒ እያ መሲላትኒ ትስምዐኒ ማለት እዩ። ዳርጋ ካብ ዝሰምዓኩም ጀሚረስ ምሸት ምሸት የደጋግም ኣለኹ። ትርጉማ እውን ገለ ንክተብርሃ ፈቲንካ ነርካ ብዙሕ። እታ ቆልዓ እውን ከዓ ብናይ ባዕላ ስለ ዝሰርሓቶ በቲ ቋንቋና ማለት እዩ ሰሚዐዮ እየ ናይ ዲኑ። ብጣዕሚ ጎበዝ ክእለት ዘለኩም ደረፍቲ ኢኹም ማለት እዩ። ከምዚ ዓይነት ነገራት this collab is from heaven ኢሎም። እዚ ጥምረት እዚ ካብ ሰማይ ዝወረደ ይብሉኻ እቶም ፃዕዱ ከጋንኑ እንተለዉ። ትኽክል እዩ። እዩ። ቋንቋ ትግረ ኣብቲ ክነብር ከለኹ ኣብ ጊንዳዕ ክሳብ ሓምሻይ ክፍሊ ተማሃርኩ። ናይቲ ቋንቋ ገለ ገለ ምልከታ ኣሎ። ዓረብ ከዓ ብብዝሒ ዝሰምዕ ነይረ ናይ መሓመድ ዓብዱልዓዚዝ፣ ኣልካቢሊ፣ ወርዲ። እዚኡ ከዓ ኣብ ገዛኻ ክውላዕ ከሎ ስለ ትዝክሮ ዓረብ ብከምዚ ፅልዋ ናይ ዓፈር ከምኡ ከምዚ ኣቐዲምና ክንብሎ ዝፀናሕና ናይ ትግርኛ ከዓ ናይ ባርያ ደርፍታት ናይ ዑስማን ዓብድርሒም፣ ኣቦይ ግርማይ ሰሎሙን፣ እዚኦም እዮም ፀልዮምኒ። ካልእ ካብ ዓድና ውፅእ ኢልካ ከዓ ምስማዕ ከዓ ደስ ዝብለኒ እዩ። ናይ ሶማል ደርፍታት፣ ናይ ጅቡቲ ደርፍታት። ነዚኦም ሕጂ በብቁሩብ በብግዚኡ ከተግብሮም ወይ ድማ ክስርሓሎም እሓስብ። ምኽንያቱ ብዙሕ ቋንቋ ትመልኽ ትኾንካ ብዙሕ ሰብ ኢኻ ትኸውን። ትኽክል ኣለኻ ማለት እዩ። ትኽክል፣ ፅቡቕ ኣለኻ። እሺ፣ መጠንቀቕታ ካብ ናሆም መስተ። ቪው ዘለዋ 22 ሚልዮን ሰብ ተኸታቲልዋ። ማራ እየ ድስንብድ ስቲል። በዚ ኣጋጣሚ ከዓ ስጋብ ሕጂ ዘይተኸፈልኩላ ሰለያ ማለት ሲ ሓደ መዓልቲ ኣብ ኩሉ ነገር ኣብ ዓድና እንዲ ገንዘበይ ክረኽቦ ምዃነ ይፈልጥ እየ። ክሳብቲ ዝረኽቦ ማራ እየ ድስንብድ ስቲል። በዚ ኣጋጣሚ ከዓ ስጋብ ሕጂ ዘይተኸፈልኩላ ሰለያ ማለት ሲ ሓደ መዓልቲ ኣብ ኩሉ ነገር ኣብ ዓድና እንዲ ገንዘበይ ክረኽቦ ምዃነ ይፈልጥ እየ። ክሳብቲ ዝረኽቦ እቲ ገንዘበይ ተሓሰብካሉ እቲ ገንዘበይ ሒዝካ ዘለኻ ሰብ ከዓ በዚ ኣጋጣሚ ክነግረካ ደሊ ተኸፊለላ ኣይፈልጥን እየ ዳና ሓወይ። ተኸፊለልካ ኣይፈልጥን እየ፣ ተኸፊለላ ኣይፈልጥን እየ እዩ ዝብል ዘሎ ማለት እዩ። እታ ደርፊ ሰብ እንታይ ዘይበለ ትብል ንሱ ምስ ኣድያ ማለት እዩ። ክንደይ ሕልኽላኽ ሓሊፈ ተመሪዐኪ ክንደይ ዝበሃል ነገር እየ ኮይነ ንዓኺ ክብል ሰብ እንታይ ዘይበለ እንታይ እሞ ዘይበለ ሰብ ትብል ትርጉም ነይራታ እታ ደርፉ ማለት እዩ። ከም ዘይተኸፈለላ እዩ። ኣድማስ ሚውዚክ እያ ዘላ ከዓ ማለት እዩ። ክፈሎ፣ ክትከፍሎ ግድን እየ ዝብለካ ኣነ ማለት እዩ። ትኽክል እዩ ማለት ፃማ ረሃፁ ስለ ዝኾነ ሲ ከምዚ ናይ ምጭብርባር ስራሕቲ ዝሰርሕ ወይ ከዓ ሽዑ ምናልባት ክፍሊት ዘይነበረ እንድሕር ኮይኑ ኣረ ነይሩ እዩ። ቀረባ እዋን እንዲ ተለቂቑ ክትከፍሎ እዩ ዝግባእካ። 20 ሚልዮን ገለገለ ዝበሃልስ ኣሜዚንግ። ኤኒወይስ እሺ፣ ናብ ሳዋ ሽኮርን ኪሮስን። ኪሮስ ኣስፋሃ ትማሊ ዝተዛረብካዮ ዘረባ ኖ ኖ ይሕሶ እኮ እዩ። ግን ክትሕሶ ከለኻ ንመን ትሕሱ ኣለኻ? እፈልጡኻ ደኸ ኣይፈልጡኻን? በቃ ኣብቲ ዘለኻዮ ዓዲ ሓደ ሓሙሽተ ሓራሙ ዝፈልጣኻ ስለ ዘለዋ እሰን ታሪክካ ስለ ዘይፈልጣ በቃ ድላይካ ብሶሻል ሚድያ ኣይበሃልን እዩ። ኣይኮንካን ኪሮስ። ሓደ ካብ ኣዘራርባኻ ኣነ ዝጸላእኳ ኲናት ክንገብር ኢና። ናይ 20 ዓመት ተመኩሮ ኣለኒ ናይ ኲናት። ደርፊ ናይ 10 ዓመት እዩ ዘለኒ ኢልካ ትማሊ ተዛሪብካ። ናይ 20 ዓመት ኲናት ተመኩሮ ኣለካ ኪሮስ? ምሴናይ ኣሃዱ? ኣበይ ኣበይ ቦታ? ጠቐሰሎም ከኣኡ። ሕጂ ኣነ ይውድኣኒ ስለ ዘሎ እየ ኪሮስ ኣልዕለካ ኣይፈልጥን እየ። ሎሚ ግን ዘረባኻ ምስ ረኣኽዎ ንዓና ዕምባባ ሒዙ ዝመጽእ እምበር ኲናት እዛ ደርፊ ኮንሰርት ክትገብረላ ተዳሊኻ ዘለኻ ኣብ ኣዲስ ኣበባ ሰሚዐያ። ኣታ ትኸይድ ንቱርኪ ተማልኣለይ ተማልኣለይ ታንኪ፣ እታ ትኸይድ ንዩክሬን ተማልኣለይ ብሬን እያ ትብል። እሺ፣ ንሳ እያ ነታ ኮንሰርት ትገብረላ ደርፊ ኢልዎ። እሺ። ቁጫኻ ኪሮስ ሕማቕ ኣለኻ። ኪሮስ ሕማቕ ኣለኻ እዩ ዝብሎ ብጠቕላላ ማለት እዩ። ሳዋ ሽኮር ኪሮስ ጽቡቕ የለኻን እዩ ዝብሎ። እስኪ ንኪሮስ። ሕማቕ ኣለኻ። ኣቱም ሰባት ኣንታ ካብ ፈተና በልዑ እስከ ለባም ጸዋዓልያ። ኣይ እዋይ እዛ ኤርትራ ወሪድዋ ዘሎ፣ እዋይ እዛ ኤርትራ ወሪድዋ ዘሎ። ንኪሮስ ኢሉ ኣርእስቲ ሒዙ መጺኡ። ናይ ኣስመራ ዩቱበር እዩ። ናይ ኣስመራ ዩቱበር ሽክነይቲ ሽክናይ ኣብታ ዩቱብ ትበልዕ ኣላ ኢሎሞ ገለ ሰናቲም ግልፍ እሞ በቃ ሕጂ በብሓደ ንኹላ ክበጽሓ እዩ። ብዛዕባ ኪሮስ፣ ብዛዕባ ሰልጠነ፣ ብዛዕባ ውፊ፣ ብዛዕባ ክስቶ፣ ብዛዕባ ወዲ መምህር እናበለ ምሽክናይ ኣርእስቲ ገይሩና ማለት እዩ። ሕጂ ህግደፍ ብዛዕ ክንደይ ካብ ብርጌድ ንሓመዱ ፈሪሓ ርሒዳ ከም ዘላ እንዲ ዘርእየካ። ግን ባይ ዘ ወይ እዚ ሰብ እዚ ደገፍቲ ህግደፍ ትሰምዑ ዘለኹም ኣብዚ ንፕሮፓጋንዳ ኣይኮነን። This guy, he doesn't know እንታይ ይዛረብ ኣሎ። ገለ ዝፈልጥ ሰብ ኣይኮነን። ብጣዕሚ እዩ ዘሕፍረካ። ሓቂ ዘረባ መቐረት የብሉ፣ ጨው የብሉ፣ ከንቢስ ክገብር ኣይክእል። በቃ እዚ ከምዚ ናይ ዓሻ ነገር ዘስሕቐካ፣ ከስሕቐካ ጥራይ እዩ ዝኽእል። ኣብ ኤርትራ ክልተ ዓይነት ጥርጠራ ኣለዋ ኣብ ስርዓት እዚ። ወይ ሰራቂ እዩ፣ ወይ ጀሃድ እዩ፣ ወይ ከዓኒ ምስ ወያኔ ተደናጊጹ ዝተባህለ እዩ። ቢተወደድ ስጋዕ ሎሚ መዓልቲ 30ን ገለን 20ን ገለን ዓመት ዝሓቆ ዘሎ ሰራቂ ውስኪ ኢሉ ተባሂሉ በቲ ባዶ ሰለስተ ዝርጋሕ ዘሎ እዩ። ገበኑ ዘይፍሉጥ። ወፂኦም ኣብ ባይታ G15 ምስ ተኣስሩ ገበኖም ሓደን ክልተን ሰለስተን ኢሎም ኣዊጆም ኣይፈልጡን እዮም። በፍጹም ተኣዊጁ ይፈልጥን እዩ። ንሓጅ ሙሳ እውን ድሕር ዳ ጸቕጢ ምስ በዝሐ ናይ ግድን እዮም ጥርጠራ ከብጽሑ። ሰለስተ ዓይነት ጥርጠራ ኣብጺሖምሉ። ቀዳማይ ግብረ ሽበራ ኢሎም። ካልኣይ ገንዘብ ሰሪቑ ተባሂሉ። ሳልሳይ እውን ገለ ጸይቂ መቁጽ እዮም ኢሉ። እዚ እውን በቲ ፕሮፌሽናል ወይ ከዓ በቲ ናይ መንግስቲ ትካል ኣይኮነን፣ በቶም ናቶም ባዶ ሰለስተ እዩ ዝወፅእ ዘሎ ስጋዕ። ሓደ ሰብ እኮ ንክእሰር ኣብ ሓደ ዓዲ ገበን ንገብር ንቡር ናይ ወዲ ሰብ እዩ። ግርም እዩ። ኤኒወይስ፣ ኣይ እቲ ሓሳብሲ ገበን ክገብር ኣሎ። ሓደ ሰብ ክእሰር ተኾይኑ ወይ ከዓ ጥርጡር ተኾይኑ ብጥርጠርኡ፣ እሱር ተኾይኑ ብእስሩ፣ ገበነኛ እንተኾይኑ ብገበኑ እዩ ክጽዋዕ ዘለዎ። እቲ ሹም ግን ኣይተዋህቦን እዩ ክሳብ ሕጂ ስኢሉ እዩ ተታሒዙ ተኣሲሩ ዝርከብ ዝብል ኣገላልጻ እዩ ዘሎ ናይዚ ሓውና ገለጻ ማለት እዩ። እስኪ ናብ ሳሙኤል ሃይለ እስኪ ንኺድ። ወይ ከዓ መሪሐ ነዚ ኩሉ ሽቡር ሓወይ መሪሐ ክእትዎ ተስፋ ኣለኒ። እቲ ካልኣይ ከዓ ዝምነዮ ተልኒ ሞዴል ናተይ እቲ ዝበልኩኻ ኣነ ብዝኾነ ዓይነት ነገር ኣይኣምንን እየ፣ ብዓሌት በውራጃ ዝፍቅሮ ሰብ እንተልኒ ቢትወደድ ኣብርሃ እዩ ኣብ ልበይ ዝነብር ንዘለኣለም ክቕይሮ ዘይክእል። ንቢትወደድ ንጅግንነቱ ኣተሓሳስብኡ እየ ደፍቅሮ። እቶም ሰባት እሱ ሞዴል ናተይ እዩ። ብምንታይ ኣኽብሮ ተልካኒ? ዕርቂ ኣምን ኣብ ርሑቕ ዘሎ ናብ ገዛ እቶ ይብል፣ ብረት ዘዋጣውጥ ዘሎ ኮፍ ኢልካ ተዛተ ይብል። ዝተበደለ እንተልዩ ክከሓስ ኣለዎ ይብል። ነቲ ንዓና ሕግን ብሕግን ክንከይድ ከም ዘለና ዘረድእ ቃላቱ ከዓ ኣብ ነፍሲ ወከፍ ኤርትራዊ ንዘለኣለም ኣብ ልቡ ተሓቲሙ ክነብር እዩ። ግርም እዩ። እሺ፣ ጽምዶ 16 እዩ። ንግደት ኣቡነ ኣንበስ ታሪኽ ክልተ ህዝብታት እንትድገም ኢሎም ኣለዉ ማለት እዩ። ኣቡነ ኣንበስ ኣበይ እዮም ዝርከቡ? እስኪ ይመስለኒ ኣብቶም መንጎ ክልቲኦም ህዝብታት ዝርከቡ እዮም። ስለዚ ካብ ዝተፈላለዩ ህዝብታት ንንግደት ይኸዱ ከም ዘለዉ እዩ ኩስመ ማለት እዩ ብዓድና። ካሊእ ምጥሓስ ቀይሕ መስመር መራሒ ፕሮስፐሪቲ ጎስፐል ኢልዎ ኣሎ ማለት እዩ። ቀይሕ መስመር ጥሒሱ ኣሎ ይብሎ ኣሎ። ሓራይ መበል ሳልሳይ ህዝቢ ትግራይ ንሻዕብያ ባዕሉ እዩ ከይድዎ ተቐቢልዎ ድማ ህዝቢ ሰላም እዩ ዘድልየና እንተኢሉ ንድግፎ ንፈረቓን ዝብል ናይ ጀነራል ማሾ በየነ ዘረባ እውን ወሲዱ ኣሎ። ምስ ጎረባብትና ዘለና ናይ ሰላም ከይዲ ክጠናኸር እዩ ዝብል መግለፂ ህወሓት ኢሉ ወሲድዎ ኣሎ ማለት እዩ። እዚኦም ኩሎም ክርከቡ ከም ምዃኖም እዩ። ኲናት ኣይክህሉን እዩ ዝብል እውን ክህሉ ድዩ ዝብል እውን ሕቶታት ብምሉእ ሲ ኣብ ጽምዶ 16 ኢና ክነውግዖ ኢሉ እዩ ሒዝዎ መፂኡ ዘሎ ናይ ኣወል ስዒድ ዘረባ እዩ ማለት እዩ። ኣብ ቀረባ ግዜ ኢልዎ ኣሎ። ኤኒወይስ ካብ ጽምዶ 16 ይኹን ጽምዶ 1፣ ጽምዶ 20፣ ጽምዶ 2 ገለ ወዘተ ክሳብ ሕጂ ካብ ዝተኻየዱ መሰረታዊ ሕቶታት ኣይመለሰን ጽምዶ ማለት እዩ። ኩሉ ግዜ መሰረታዊ ሕቶታት ናይ ህዝብታት እንታይ እዮም? ሰላም ድሕር ደኣ ተባሂሉ፣ ጥሜት እንድሕር ደኣ ኮይኑ፣ እኽሊ ሓገዝ እዩ ዝደሊ፣ ሰላም እንድሕር ደኣ ኮይኑ ኩለንትናኡ ሰላም ገለ ክህሉ ነይርዎ። ዝሮ ዝሮ ግን ነቲ ጎደቦናን ነቲ ናይ ዘለናዮ ንነብሮ ዘለና ዓድን ሰላምን ምርግጋዕን ከሊእዎ እዩ ዘሎ ማለት እዩ። እቲ ጽምዶ ብመሰረቱ ዘይኮነስ እቲ ዘረባ ማለት እዩ። እቲ ዘረባታት ከምዚ ዓይነት ምምላስ ቃላት ህዝብና ንኸይረጋጋዕ ካብ ዝገበረ ሓደ እዩ። ኤኒወይስ ንቐጽል ናብቲ ቀጺሉ ዘሎ ክንሪኦ ኢና ሽዑ ምስ መጸ። ዮሃንሰይ ፋኑሰይ ዮሃንስ። ሎማዓንቲ ዮሃንስ በሊልዎ ማለት እዩ። ብሓይሊ ድዩስ ዋላ እንታይ እዩ፣ ካብ ምንታይ እዩ መፂኡ? እዚ ባቢ ኣፌ ድማ ክፅይቕ ማለት እዩ። ነዛ ቆልዓ ብድሕሪኡ ገይርዋ። ሰይ ፋኑሰይ ሕደግ ኣይትተኩሰይ ዮሃንሰይ ደኣሞ ዮሃንስ ወዲ ደሞ። ዮሃንስ ወዲ ዘሞ በዓል ሳእኒ ጠላሞ በዓል ዛውያ ኹትሞ በዓል ጎልጎል ሃዘሞ እንተ መትካ እንታይ እሞ። ክእለት ዝወሮ መሊኡ ወይ ሰብኣይ እዚ ሓቆም እንዲዮም። ብጣዕሚ ኣነ ግን እንታይ ክትገብር ኣበየናይ ስሕታን መዓልቲ ምስ ወዓልካ ኢኻ ግን ዘርእሰናይ ማለት እዩ። እዚ ሙዚቃኻ፣ እዚ ክእለትካ፣ እዚ ደርፊ፣ እዚ ኩሉ ገዳዲፍካ ናብ እንታይ እዩ ዝበሃል ኣቲኻ? ደስ ከምዚ ኸማና ዶ ይብለካን ብሓፂሩ። ካብ ሞያኻ ሸታሕ ኢልካ ኢኻ ናብዚ ንስኻ እውን ኣንደልሂፁካ ኣቲኻ ማለት እዩ። ከመይ ዝኣመሰለ ሕማቕ መዓልቲ ኢኻ ውዒልካ ብሓፂሩ። ዝኹለይ ክእለት እዚ ሙዚቃ፣ እቲ ክራር፣ እቲ ገለ ዋትኤቨር ኣብ ቦታኡ ኣሎ። ግን በቃ ብኡ ቀፅል። እቲ ክራር እዩ ዝሕሸካ ብሱር። ግደፎ እዚ ብሱር ኣየዋፅን እዩ፣ ጥቕሚ የብሉን ዋላ ሓንቲ። ዮሃንሰይ ፋኑሰይ፣ ዮሃንሰይ ፋኑሰይ፣ ሕደግ ኣይትተኩሰይ፣ ከይትኸውን ብላሸይ፣ ዮሃንሰይ ደኣሞ። እቲ ሓደ እቲ እሺ፣ እስኪ ናብ ፕሬዚዳንት ታደሰ ወረደ ዘረባ ንእቶ እሞ፣ TPLF ናይ ታሪኸይ ሓደ ኣካል እዩ ዝብል ዘረባ ንስማዓዮ ማለት እዩ። TPLF ህወሓት፣ it's a party፣ ግን ናይ ፓርቲ ጥራሕ ታሪክ ጥራሕ ዝነበሮ ኣይኮነን። ምምሕዳር ትግራይ እውን ዝመርሕ ዝነበረ እዩ። በብግዜኡ እናተመረፀ መንግስቲ ትግራይ እውን ዝመርሕ ዝነበረ ፓርቲ እዩ። ብዛዕባ TPLF ዘለኒ ኣተሓሳስባ ከምኡ ንሱ ካብ ዝኾነ እናነጎደ ዝመፀ TPLF ከየፍረስኩ ሞይተ ሓድር ኣለኹ ዝብል ዘኽይድ ኣይኮነን። TPLF ግን ብሌጋል መገድታት እውን ክተፍርሶ ዝግባእ ኣይኮነን። ዝኾነ ምኽንያት ክስታይ ሒዝካ እዚኣ ስለ ዘየበለ፣ እዚኣ ስለ ዘየበለ ኢልካ ክተብሎ ዝብሎ ኣይኮነን። እቲ ሪያል TPLF ሓድሽ ፓርቲ ኣይኮነን። ኣብ ናይ ፖለቲካ ፀወታ ኣትዩ እውን ከም ሓድሽ ተመዝጊቡስ፣ እዚ ዓርሰ ነፌት ኣይግበር ገለ መለ ዝብል ነገር እውን ክስታይ ኣይኮነን። ጃስት ኣትሊስት ህዝቢ ትግራይ እውን ዝቕበሎ ኣይኮነን። ኣነ ንባዕለይ እውን ኣይካኖት። እዚም ደቂ እንደርታ ድንኢኹም እንደገና ሃሞ ማለት እዩ። በተለይ ደቂ እንደርታ ኮይንኩም እሺ። ደቂ መቐለ፣ ደቂ መቐለ ላጫውተኩም እነኹም። በቃ ሰብኛ ሰብኛ ትጫወቱ ማለት እዩ። ኣነ ሃመ ገብረ እየ እሞ እንታይ ደሞ፣ እንታይ ደሞ እሞ ባዕልኻ ትፈልጥ እንታይ ድማ ትብለኻ ንለኣነ። ለኣነ መፂኦም ይፅሕፉለይ ብውሽጢ ጓል ራያ ሃምዚ ኮይኑ፣ ሃምዚ ኮይኑ። እመ ትኾንካ ኻ ደይ ትፅሕፎ። ኣነ ማዘረኛ ክብሉኒ እዮም። ባንዳ ክብሉኒ እዮም። ጓል ራያ ሓደ ሻዕ በቃ በንዲ ድኸ ኢኸዋ በቃ ሽልኺ መሊእና እንሆ ወጊዓትኩም እዚ። ዋ። ሓደ ሓደ ሰባት እኒአው ንኣብነት፣ እሺ። ኣብዚ መፂኦም ፕሮፌሰር ተባሂሎም ግዛዕ ምናምን ማለት እዩ። እና ምንም ዓይነት ኣናሊሲስ፣ ምንም ዓይነት ሴንስብል ዝኾነ ኣንደርስታንዲንግ ዘይብሎም፣ ኣብ ዝኾነ ሞያ ዶክተር ተባሂሎም ምናምን ፕሮፌሰር ተባሂሎም እዮም። ግን ኣብ ካሊእ ጉዳያት ዝህብዎ ነገር ኑዋንስ የብሉ፣ ሎጂክ የብሉ፣ ሰብስታንስ የብሉ፣ ላይን ኦፍ ሪዝኒንግ የብሉ። ብጣዕሚ ባዶ ነገር ኮይኑ ትሪኦ ተለኻ እንታይ እየ ልብል ኣነ፣ ሓደ ሓዲኦም ካብ ዓዲ ትልእኽዎም ተለዉ ኣብ ኣእምሮኦም ኣትዮም ኣብቲ ሴቲንግ ማለት እዩ፣ ክሪቲካል ቲንኪንግ ኦፍ፣ ሎጂክ ኦፍ፣ ሴንሲቢሊቲ ኦፍ፣ ኮመን ሰንስ ኦፍ፣ ኣንደርስታንዲንግ ኦፍ ገይሩስ እታ ኤክሰል ዝገበሩላ ጥራሕ እዚኣ ትጠቅም እየ ኢሎም ኦን ገይሮም ዝለኣኽዎ እዮም ዝመስሉ። ዝገርም እዩ። ኤኒዌይስ ማለት እዩ ኩሉ ሓሳብ ከም ዝሰማዕኹሞ እዩ። ኦፍ ገይሮም እዮም ልኢኾሞም እያ ትብል ማለት ሓደ ሓደ ግዜ ከምኡ ንብል ኢና ማለት እዩ። ክትማጎት እንተለኻ፣ ክትካታዕ እንተለኻ ደስ ዝብለካ ጉዳይ፣ ናትካ ጥራሕ ልዕልና ኣቐሚጥካ ናይ ካልኦት ሰባት ታሕቲ ምግባር እቲ ብጣዕሚ ኣዝዩ ዝቐለለ ጉዳይ እዩ። ከምኡ ክኸውን የብሉን ማለት ከም ኮንትሪቢሽኖም ሲ ክንወስደሎም እዩ ዘለና ዝብል ሓሳብ እዩ ዘለኒ። ዋትኤቨር ዘ ኬዝ ግን፣ እቶም ሰባት ምናልባት ዓቕሚ ዘይብሎም ክኸውን እንድሕር ክኢሉ እውን ናይ ምምሃር ስራሕቲ ሓላፍነት ገለ ኣለና ክመሃሩ ምግባር እዩ። ምኽንያቱ ስኢካ ክትክዕቦም ከለኻ ነዞም ሰባት እዚኣቶም ሽግር ኣብ ልዕሊ ሽግር ንድርብ ምህላውና ክንፈልጥ ክንክእል ኣለና። እዚ እኮ ፕሮፌሰር እዩ፣ እንተተዛሪብዎ ነውሪ የብሉን ገለ ገለ እናበልና ንዛረብ ሰባት ኣለና ኢና። መን ኮይንካ ኢኻ ንስኻ? ንእከለ ትወቕሶ ዝበሃል ባህሪ እውን ኣለና እዩ። ከምኡ ዓይነት ኣመላት ድማ ብጣዕሚ ኣዝዮም መን ኮይንካ ኢኻ፣ መን እንተኮይንካ ኢኻ ትወቕሶ ትኽእል ማለት እዩ። እስኪ ሓቂ ንዛረብ ተባሂሉስ መን እንተኮይንካ ኢኻ ንመን ክትወቕሶ ትኽእል? ብሱርኸ ናይ ምውቃስ ደረጃ ኣለዎ ድዩ ኮይኑ? በቃ ንዘጥፍአ ይውቀስ፣ ዘየጥፍአ ከዓ ብኣግባቡ ዕዉት ዝኾነ ስራሕ ዝሰርሐ ይሽለም ገለ ብዝብል ብኸምኡ እንተተስማዕሚዕና ፅቡቕ ናይ ምርድዳእ መንፈስ ክህልወና ይኽእል እዩ ዝብል ርእይቶ እዩ ዘለኒ። ኤኒወይስ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ስለትከታተልዎም ብጣዕሚ ብጣዕሚ የመስግን። ርእይቶታትኩም ጸሓፉለይ ኢኹም። ልዋም ቀነ። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።